ኮሚሽን ፖሊስ ትግራይ በሐድሽ አወዳደው አዋጅ ቁጥሪ 360 ዝባር 214 ከም በሐድሽ ህዝባዊ ፖሊስ አጣይሹ ህዝቢ ፍትሕ ንክረክብ ዝተፈላለዩ ስራሕቲ እናሰርሐ ይርከብ። ናይዚ መቐፀልታ ድማ ዝተፈላለዩ ስልጠናታት ብምሃብ ኣመሪቕሎም። ስልጠና ብጣዕሚ ፍሉይ ደስ በሃልን መምሃርን ብጣዕሚ ኣድላይ ዝኾነ ስልጠና እያ ወሲድና ሕጂ እውን ህዝብና ክንከንገልግል ብሓቦ ነቲ ፅምኢ ነቲ ፍትሕ ፀሚእዎ ዘሎ ህዝብና ንክንገልግል ያው ዓጢቕናን ሓሪናን ህዝብና ክነግልግል በዘጋጣሚ ቃል ክኣቱ ይደሊ ነቲ ህዝብና እሚና ብሓሳብ ድዩ ብመረዳእታ ድዩ ኩሉ ነገር እሚና ክንገልፀሎም ንክእል ሓሳብ ብደንብ ተሃኒፅና ኢና እየ ክብል ዝደሊ ማለት እዩ። እታ ዓቕምና በታ ንክኣልናያ በታ ሓቦት ሒዝናላ ዝመፀና ማለት እዩ ብኡ ክንገልፆ ኢና። ጉቡእ ስልጠናን ዓቕምን ረኺብና ህዝብና ንምግልጋል ድልዋት ኢና ኢሎም ብወነን ሕራነን ዝገለፁ እዞም ሓደሽቲ ምልምላት ህዝባዊ ፖሊስ ህዝብና ብዘይሰጋእ መጋ ኣትዩ ክወፅን ብዘይረብሖ ውስናት ኣካላት ንዝፍጠር ገበን ንብዙሓት ዝልክም ጉጉይ ኣካይዳ ንምፍሻልን ሕብረተሰብን ፖሊስን ዘለዎ ርክብ ከማዕብል ይግባእ ኢሎም። ገበን ዝፍፀመሉ ቦታታት ገበን ዝፍፅሙ ኣካላት ብሕብረተሰብ እዮም መብዛሕትኡ ካብዚ ፖሊስ ንሪኦ ብላዕሊ ፖሊስ ትሕጊ ከኽብሮ ዝኽእል እሱ ክከላኸል ዝኽእል ብዋናነት ግን ናይቲ ሕብረተሰብለ ዓብዪ ሓገዝ የድልዩ እዩ። ፖሊስ ፖሊስ በይኑ ወላ ሓንቲ ይኮነ ንሕና ወገን እንታይ ድዩ ህዝብና እዩ። ህዝቢ ተዘይሕሉ የለ እዩ ህዝብና ደምሰሩና ይበሃል እዩ። ህዝቢ ተዘይሕልና ንሕና ወላ ሓንቲ ምንም ክንገብር ንኽእል እዩ። ያው ምስ ነቲ ገበነኛ ክንሕዝ ንድሕር ኮይና ምስ ህዝቢ ወኪልና እዩ ምስ ህዝቢ ተሓባቢርና እዩ ህዝቢ ምሳና ክሰርሕ ክንገብር ከዓ ኣለና። ኣብቲ ስነ ስርዓት ምረቓ ተረኺቦም ንተመረቕትን ነበርቲ ማሕበረሰብን መልእኽቲ ዘሕለፉ ኮሚሽነር ኮሚሽን ፖሊስ ትግራይ ይሕደጎሱ እዮም። ንዝተውሃቦም ረዚን ህዝባዊ ሓላፍነት ብግቡእ ንክፍጽሙ ተላብዮም። ኣብ ዘዝተመደብኩምሞ ዞባን ወረዳን ገበንን ስጋኣት ገበንን ኣብ ሓፂር ግዜ ብጉልህ ብምቕናስ ህዝብና ሰላምን ርግኣትን ረኺቡ ናብርኡን ሂወቱን ክመርሕ ዘኽእሎ ጭቡጥ ለውጢ ብምምጻእ ቅድመ ግንባርናን ደጀናን ተኣሳሲሮም ናብ ዝለዓለ ዓወት ንምምራሽ ንዝገብርዎ ጉዕዞ ቃልሲ ዘዕንቅፍ ሰላም ህዝቢ ዝዘርግን ስጋኣት ዝፈጥርን ዝኾነ ይኹን ሓይሊ ድሕሪ ሕዚ ፍጹም ቦታ የብሉን ብዝብል ሞራልን ውዑይ ወነቓልስን ተልእኾና ብብቕዓት ከም እንፍጽምን ትግራይና ማእኸል ሰላምን ምትሕግጋዝን እምበር መዕንደሪ ባንዳታትን ጓሓላሉን ኣይትኸውንን ብዝብሉ መንፈስ ከም እንሰርሕ ደጊምና ንህዝብና ነበስር ሰናይ ናይ ስራሕ ዘበን ይግበረልኩም። ህዝቢ ትግራይ ብዘይ ህዝባዊ ፖሊስ ንልዕሊ 17 ተዋርሕ ብምፅንሖም ካብ ውሽጡን ናተይ ዝብሎ ወገን ቀለልቲ ዘይበሃሉ ፀገማት በፂሖሞ እዮም ዝበላ ድማ ምክትል ፕረዚደንት ትግራይ ወይዘሮ ፈትለወርቅ ገብረ እግዚኣብሔር ኮይነን እዚ ብህፁፅ ዝፍታሐሉ ኩነታት ንምፍጣር ህብረተሰብን ፖሊስን ዘለዎም ርክብ ካብ ዝኾነ እዋን ላዕሊ ክሰጥም ይግባእ ኢለን ሓላፍነቱ ብብቕዓት ክፍፅም ዝኽእል ንህዝቢ ኣጎኑ ብምስላፍ እዩ። ነቲ በብከባቢኡ ዝምደብ ሓይሊ ፖሊስ ከም ኮር ብምጥቃም ንናይ ከባቢኡ ሰላምን ድሕንነትን ኣብ ምርግጋፅ ወሳናይ ግደ ዝፃወት ህዝቢ ስለ ዝኾነ ነዞም ናብ ከባቢኹም ዝምደቡ ፖሊስ ከም ደቅኹምን ኣሕዋትኩምን ርኢኹም ክትሃንፅዎም ክትመኽርዎም ተመክርኹም ክተመሓላልፍሎም ብቕዓት ህዝባዊ ፖሊስ ክትገብርዎምን ሓደራ ይብል። ኣንቱ ኣብዚ ዕለት ትምረቑ ዘለኹም ፖሊስ ትግራይ ሰብ ድርብ ሓላፍነት ንክትኮኑ ብታሪክ ዝተዓደልኩም ኢኹም። ብሓደ ገጽ ፖሊሳዊ ሓላፍነትኩም ብብቕዓት ንኽትፍጽሙ ጻምእ ሰላምን ጸጥታን ደጀና ንኽተርውዩ ህዝቢ ይጽበየኩም ኣሎ። በቲ ኻሊእ ገጽ ድማ ተጋደልቲ ኢኹም ብፍሉይ ልኡኽ ካብ ግንባር ናብ ደጀን ተመልሚልኩም ዳኣምፁ እምበር እቲ ናይ ግንባር ልኡኽኩም እቲ ምስ ጸላእ ፊት ንፊት ናይ ምኩሻሕ ልኡኽኩም እውን ኣቦቱ እዩ። ስለዚ ከከም ኩነታቱ እናተገላበጠ ብመንግስቲ ትግራይ ንዝወሃበኩም ልኡኽ ብቕዓት ኮይንኩም ንኽትርከቡ ወትሩ ድልሙነትኩምን ወታደራዊ ብቕዓትኩምን ኩሉ ግዜ ክተረጋግፁ ሓደራ ይብለኩም።